وإذ نادى ربك موسى أن ائت القوم الظالمين قوم فرعون. ታሪኽ ነቢላሂ ሙሳ። ጸሓፊ ስዒዳ ማሕሙድ ሃሩን ጓል ሃሩን። ታሪኽ ነቢ ሙሳ። ጸሓፊ ስዒዳ ማሕሙድ ሃሩን ጓል ሃሩን። ጊዜኡ ነቢላሂ ዮሱፍ ካብ ዝመወት 97 ዓመት ኣቑጺሩሉ ኣብ ዝነበረ እዋን፣ እቶም ንዮሱፍ ስዒቦም፣ ንነቢ ዮሴፍ ስዒቦም ካብ እስራኤል ናብ መንፍስ እትበሃል መሬት ግብጺ ዝኣተዉ ደቂ ነቢላሂ ያዕቆብ፣ ደቂ ነቢ ያዕቆብ ዝኾኑ ብምሉኦም ኣሕዋት ሞይቶም እኳ እንተነበሩ፣ ጋና ደቆምን ደቂ ደቆምን ግን ንመሬት ይመልእዋ ነበሩ። ሽዑ እኳ ደቂ ያዕቆብ፣ ደቂ ነቢ ያዕቆብ እስራኤላውያን ካብ ህዝቢ ዮሱፍ፣ ካብ ህዝቢ ዮሴፍ ብምንባሮም ክብሮም ኣብ መሬት ግብጺ ልዑል እንተነበረ፣ እንተዚ ሕጂ መጺኡ ዘሎ ንጉስ ግና ኣይግድን። ብዝተፈላለየ መንገዲ ከቢድ በደል ክብድሎም ጀሚሩ ነበረ። በዚ ግዜ እዩ እምበኣር ንደቂ እስራኤል ካብ መግዛእቲ ፈርዖን ክወጹ ንሙሳ፣ ረቢ ሰላም የውርደሉ፣ ንሙሴ ኣላህ ዝለኣኾ። ናይ ሙሴ ትውልዲ ሓረግ ምስ እንርኢ፣ ሙሳ ወዲ ዒምራን፣ ወዲ የስሓቅ፣ ወዲ ቃሂስ፣ ወዲ ለዊ፣ ወዲ ያዕቆብ፣ ወዲ ኢስሓቅ፣ ወዲ ኣብርሃም፣ ወዲ ኢብራሂም እናበለ እዩ ዝቕጽል። ሙሳ ቅድሚ ምውላዱ፣ ንጉስ ግብጺ ፈርዖን ኣብ ሕልሙ ካብ እስራኤል ዝወጸት ሓያል ብርሃን ዘለዋ ሓዊ ንቤት ግብጻውያን ክተንድድ፣ ንቤት እስራኤላውያን ድማ ክትገድፍ ረኣየ። እዚ ሕልሚ ድቃስ ዝኸልኦ ንጉስ፣ ነቶም ኣብቲ ሰዓት ዝነበሩ ጠንቆልትን ቆጸርቲ ከዋኽብትን ኣኪቡ ሕልሙ ክፈትሑሉ ሓተተ። ንሳቶም ድማ ነቲ ሕልሙ ካብዞም ደቂ ያዕቆብ እስራኤላውያን፣ ካብ ደቂ ያዕቆብ እስራኤላውያን ሓደ ንንግስነትካ ዝቃጸጽ ውሉድ ክትንስእ እዩ ብምባል ነቲ ሕልሚ ንንጉስ ዝፈታትኑ ኣዝዩ ሓያል መልእኽቲ ከም ዘለዎ ሓበሩ። ፈርዖን ነዚ ምስ ሰምዐ ሰንበደ። ብኡ ንብኡ ድማ ንዘሎ ተባዕታይ፣ ዋላ እውን ሓድሽ ዝተወልደ ህፃን ከይተረፈ፣ ወዲ እስራኤል ዘበለ ኩሉ ክቕተል ወሰነ። ትእዛዝ ፈርዖን ብቕጽበት ክትግበር ጀመረ። ከምኡ ኢሉ ድማ ብዙሓት ኣወዳት ደቂ እስራኤል ብግፍዒ ተቐተሉ። ህዝቢ ግብጺ ግና እቲ ንጉሶም ዝፍጽሞ ዝነበረ ግፍዒ ስለ ዝኸበዶ፣ ነቲ ውሳኔ እቲ ንኸመሓይሽ ናብ ፈርዖን ጻውዒት ኣቕረቡ። በዚ ድማ ፈርዖን ነቲ ዓመታት ምሉእ ዝፍጽሞ ዝነበረ ቅትለት ናብ ሓደ ዓመት ቅትለት ከዕርፍ፣ ኣብ ዝቕጽል ዓመት ድማ ክቕጽል ብምባል ኣመሓየሾ። ማለት ኣብቲ ናይ ምሕረት ዓመት ዝውለዱ ህፃውንቲ ክመሓሩን ኣብታ ትቕጽል ዓመት ዝውለዱ ህፃናት ድማ ክቕተሉን ማለት እዩ። በዚ መንገዲ እዚ ኣብታ ቅትለት ዘይፍጸመላ ዓመት ነቢ ኣሮን ሓዊ ሙሳ፣ ሓዊ ሙሴ ተወልደ። ኣብታ ቅትለት ዝካየደላ ዓመት ድማ ሙሳ፣ ነቢ ሙሴ ተወልደ። ልክዕ ሙሴ ምስ ተወልደ፣ ኣደ ሙሳ ዓይና እናረኣየት ህፃን ወዳ ከይቅተላ ብጣዕሚ ፈርሐት። ትገብሮን ትሕዞን ጨኒቕዋ ኣብ ዝነበረሉ ግዜ፣ ኣላህ ኣብ ልባ ኣደ ሙሳ፣ ብጨርቂ ጠቕሊልኪ ኣብ ሳጹን ኣእቲኺ ናብቲ ፈለግ ክትፍንውዮ፣ ነቲ ህፃን ድማ ነቢ ገይሩ ክመልሰላኒ ዝብል ቃል ኣቐመጠ። በዚ መሰረት ኣደ ሙሳ ነቲ ህፃን ጨርቂ ጠቕሊላ ሸፊና ኣብ ሳንዱቕ ብምእታው፣ ነገር ወላዲት ልባ እናንፈጥፈጠ ከብዳ ምስቓል እናኣበያ ናብቲ ፈለግ ፈነወቶ። እቲ ፈለግ ድማ ነቲ ሳጹን እናንሳፈፈ ናብ ቀጽሪ እቲ ህጻውንቲ ክቕተሉሉ ዝእዝዝ ንጉስ ኣብጽሖ። ኣብታ ሰዓት እቲኣ ኣገልገልቲ ናይታ ሰበይቲ ንጉስ ዝኾና ሰራሕተኛታት ናይቲ ቀጽሪ ንጉስ ኣብቲ ሩባ ብምውራድ ይሕጸባ ብምንባረን ነቲ ሳጹን ረኸብኦ። ወሲደን ድማ ንሰይቲ ንጉስ ኣረከባ። ሰይቲ ንጉስ ንህጻን ምስ ረኣየቶ በቲ ልባ ዝማርኽ መልክዕ እቲ ህጻን ልባ ኣዝዩ ተተንከፈ። ክትወልድ ዘይትኽእል መኻን ብምንባራ ድማ ንሰብኣያ ከይቀትሎን ከም ውሉዶም ከዕብይዎን ኣጥቢቓ ለመነቶ። ፈርዖን እውን ዋላ እኳ እቲ ህጻን ኣብታ ምሕረት ዘይብላ ናይ ቅትለት ዓመት ዝተወልደ ይንበር ደኣ እምበር፣ ንሓሳባታ ከይተማትአ ተቐበሎ እሞ ብቕጽበት ካብ ማእከል ዓዲ ኣጥባዊት ከምጽሉ ኣዘዘ። እዚ ኹሉ ክኸውን ሓፍቱ ሙሳ፣ ሓፍቲ ነቢ ሙሴ ኣብ ቀጽሪ ንጉስ ከም ሰራሕተኛ ተቖጺራ ትሰርሕ ብምንባራ፣ ኣዲኣ ኣብቲ ፈለግ እንታይ ከም ዘቐመጠት እውን ስለ ትፈልጥ፣ ኩሉ ኣብቲ ቀጽሪ ንጉስ ዘጋጥም ዝነበረ ኩሉ ነዲኣ ሓበረት። ኣዲኣ ድማ ክሳብ እቲ ኣላህ ኣብ ልባ ዘስፍሮ ቃል ዝፍጽመላ፣ ንንጉስ ዓጀብቱን ኣገልገልቱን ከይፈለጥዋ ተጠንቂቓ ኩነታቱ ክትከታተል ነገረታ። ካብ ማእከል ዓዲ ዝተፈላለያ ኣጥበብቲ ናብ ቀጽሪ ንጉስ ፈርዖን ክመጻ ጀመራ። እቲ ህጻን ማለት ነቢ ሙሴ፣ ነቢላሂ ሙሳ ግን ብጥበብ ኣላህ ናብ ዝኾነት ኣጥባቢት ሰበይቲ ጡብ ተሓሰመ። ኣላህ እውን ኣብ ልቢ ሰይቲ ንጉስ ፍቕሪ እቲ ህጻን ስለ ዘሕደረ፣ ወያ ጥሜት ምጻር ዝሰኣነ ህጻን ሙሴ፣ ህጻን ሙሳ ብብኽያት ክውጭጭ ንሰይቲ ንጉስ ኣዝዩ ኣጨነቓ። እዚ ኹሉ ክኸውን ግን ወላ ሓንቲ ከም ዘይትፈልጦ ኮይና ትከታተል ዝነበረት ሓፍቲ ሙሳ ንሰይቲ ንጉስ ፍቓዳ እንተኾይኑ ነቲ ህጻን ጽቡቕ ከዕብይዎ ዝኽእሉ እሙናት ስድራ ቤት ከም ዘለውን ክትሕብረላ ከም ትኽእልን ነገረታ። ሰይቲ ንጉስ ብሓጎስ ጥራይ ጡብ ወላዲት ዝለክፍ ይኹን እምበር ንደሞዝ ክቡር ክፍሊት ከም እትህባ ተማጻቢዓ ነታ ሰብ ክተምጸላ ኣዘዘታ። በዚ ልዑል ጥበብን ክእለትን ናይ ኣላህ ድማ እቲ ክቕተል ዝተሓጽበ ህጻን እታ ፍርዲ ንጉስ ፈሪሓ ውላዳ ናብ ፈለግ ዝደርበየት ኣደ ኣብ ቀጽሪ ንጉስ ተረኽበ። ኣደ ሙሳ ናብቲ ቀጽሪ ኣትያ ውሉዳ ምስ ረኣየት፣ ነገር ወላዲት ልባ ምኽኣል ኣበይዋ፣ ኣዒንታ ንብዓት ቋጸራ። ንኸይትፍለጥ ግና ብዝተኻእላ መጠን ነብሳ ክትቋጻጸር ፈተነት። ክተጥብቦ ኢላ ምስ ሓቖፈቶ ድማ፣ እቲ ህጻን ብኽያቱ ነዲኡ ገዲፉ ጡብ ኣዲኡ ክጠብው ጀመረ። ፈርዖን ምስ በዓልቲ ቤቱ ኣስያ ነዚ ምስ ረኣዩ ብጣዕሚ ተሓጎሱ። በዚ መንገዲ እዚ ድማ ኣደ ሙሳ ርቡሕ ደሞዝ እናተኸፍለት ንህጻን ወዳ ን2 ዓመታት እናጥበበት ኣዕበየቶ። ሙሳ ድማ ዋላ እኳ ፍረ ዘርኢ ብርኪ ፈርዖን ኣይኹን እምበር፣ ኣብታ ዓዲ ግና ከም ወዲ ንጉስ፣ ከም ወዲ ፈርዖን እዩ ዝጽዋዕን ዝፍለጥን ዝነበረ። ከምኡ ኢሉ ድማ ግዜ ንግዜ እናወለደ እናተኽአ እኹል ገቦዝ ኮነ። ካብ ዕለታት ሓደ መዓልቲ ሙሳ ኣብ መንገዲ እናተዛወረ እንከሎ ክልተ ኣወዳት ክበኣሱ ጸንሑ። ካብቶም መባእስቲ እቲ ሓደ ካብ ዓሌቱ እስራኤላዊ ክኸውን እንከሎ፣ እቲ ካልኣይ ድማ ቁጥባዊ ማለት ምስራዊ ነበረ። እቲ እስራኤላዊ ንሙሳ መታን ከሐጉሶ ተደሃዮ እሞ፣ ሙሳ ድማ ኣብ ማእከሎም ኣትዩ ከገላግል ክብል ነቲ ምስራዊ ብኢዱ ስለ ዝሃረሞ፣ ከይሓሰቦ ህይወት እቲ ግብጻዊ ብኢድ ሙሳ፣ ብኢድ ሙሴ ሓለፈ። ግብጻዊ ሞተ። ይኹን እምበር፣ ኣብ ጽምዋ ዝበለ ካልእ ሰብ ዘይብሉ ቦታ ብምንባሩ ዝረኣዮም ሰብ ኣይነበረን። ሙሳ ግና፣ "ኦ ኣላህ፣ ኣነ ንነብሰይ በደልኩ፣ ምሕረት ግበረለይ" ብምባል ብቕልጡፍ ጣዕሳ ካብ ኣላህ ምሕረት ለመነ። ኣላህ ድማ መሓሪ ብምዃኑ ምሕረት ገበረሉ። ሙሳ ድማ ንሕማቕ ስርሓት፣ ስርሒት ሕማቕን ኣተባባዕን ኸይከውን ቃል ኣተወ። ስድራ መዋቲ ኸይፈለጥዎን ኣብ ልዕሊኡ ሕነ ኸይፈድዩን ብምፍራሕ ግና ብጥንቃቐ ኽንቀሳቐስ ጀመረ። ይኹን እምበር፣ ንኻልኣይ መዓልቲ እውን እቲ እስራኤላዊ ምስ ካልእ ግብጻዊ ኽበኣስ ጸንሖ። ሕጂ እውን እቲ እስራኤላዊ ንሙሳ ምስ ረኣየ፣ ብፍናን ተመሊኡ ንሙሳ፣ ንነቢ ሙሴ ክሕግዞ ጸውዖ። ኣብዛ ሰዓት እዚኣ ግና ሙሳ፣ ሙሴ፣ እቲ እስራኤላዊ ስድን ነግራምን ምዃኑ በርሃሉ። "ንስኻ ብርግጽ ህልኸኛን ስርዓት ዘይብልካን ስዲ ኢኻ" ድማ በሎ። እስራኤላዊ ወገኑ ድማ ትቕብል ኣቢሉ፣ "እንታይ ደኣ ተፈራርሐኒ? ከምቲ ትማሊ ነቲ ግብጻዊ ዝቐተልካዮ ዲኻ ክትቀትለኒ ደሊኻ?" በሎ። ቀጺሉ ድማ፣ "ንስኻ ኣብ ምድሪ ጨካን እምበር ሰናይ ስራሕ ክትሰርሕ ክትከውን ኣይትደልን ኢኻ" በሎ። ነዚ ዝሰምዑ ኣብቲ ከባቢ ዝነበሩ ግብጻውያን ቀታሊ ሓዎም ሙሳ፣ ሙሴ ምዃኑ ፈለጡ እሞ፣ እቲ ወረ ናብ ምሉእ ዓዲ ኣብጽሑ። ሕነ ንምፍዳይ ድማ ንኽቐትልዎ ክማኸሩ ጀመሩ። ምኽሮም ዝሰምዐ ሓደ ንጹህ ሰብ ድማ እናጎየ ናብ ሙሳ ብምምጻእ፣ ንዝኣልምሉ ዘለዉ ተንኮል ብምንጋር፣ ነብሱ ከድሕን ካብ መሬት ግብጺ ክወጽእን ኣማኸሮ። ዋላ እኳ ስም ናይዚ ሰብኣይ እዚ ኣብ ቁርኣን ኣይገለጽ እምበር፣ ጸሓፍቲ ታሪኽ ስም እቲ ሰብኣይ ዑዝርኤል ይበሃል እዮም ዝብሉ። ብድሕሪ እዚ ኣጋጣሚ ሙሳ ኣብ መሬት ግብጺ ክጸንሕ ሓደጋ ምዃኑ ስለ ዝተረድኦ፣ እግሩ ናብ ዝመርሖ ካብ መሬት ግብጺ ክወጽእ ተበገሰ። ድሕሪ ነዊሕን ኣድካምን ጽምዋን ጥሜትን ዝተሓወሶ ጉዕዞ ድማ መደይን ናብ እትበሃል ከተማ በጽሐ። ሙሳ ናብ መእተዊ እታ ከተማ ብዝኣተወ፣ ጓሶት እታ ከተማ ኣብ ሓደ ዓቢ ዒላ ተኣኪቦም ጥሪቶም ማይ ከስትዩ ጸንሕዎ። ኩነታቶም እናተዓዘበ እንከሎ ድማ፣ ኣብ መንጎ እዞም ኩሎም ጓሶት ጥሪት ካብ ማይ ዝተኸልከላ ክልተ ኣዋልድ ረኣየ። ሰብ ጥሪቱ ከስቲ ክደፋፋእ፣ ንሰን ጸጊዐን ሒዘን ድማ ደው ብምባለን ድማ ንሙሴ ገረሞ እሞ ቅርብ ኢሉ ብኽብረት፣ "ንምንታይ ደኣ ጥሪትክን ካብ ማይ ትኽልክላ?" ኢሉ ሓተተ። ንሳተን ድማ፣ "እወ፣ ኣብ መንጎ ኣወዳት ኣቲና ጥሪትና ማይ ክነስቲ ንሓፍር ኢና። ኣቦና ድማ ዓብን ኣረጊትን እዩ። ንሳቶም ኣስትዮም ምስ ወድኡ ኢና ነስቲ" ኢለን መለሳ። ሙሴ ንማለት ኣዝዩ ሓያልን ትርንዑን ጎበዝ ብምንባሩ፣ ምስቶም ኣጉባዝ እታ ዓዲ እናተደፋፍአ ጥሪተን ናብ ማይ ብምውራድ ከስትየን ጀመረ። ጥሪት ማይ ሰትየን ምስ ጸገባ፣ ኣኪቡ ነተን ኣዋልድ ኣረከበን። ንሳተን ድማ ንሙሳ፣ ንሙሴ ካብ ልቢ ኣመስጊነን፣ ጥሪተን እናንኮብኮባ ናብ ቤተሰበን፣ ናብ ቤተን ተበገሳ። ሙሳ ድማ ንዕአን ኣፋንዩ ኣብታ ዓዲ ዝኣትዎ ገዛ ይኹን ዝፈልጦ ሰብ ስለ ዘይነበሮ ኣብኡ ተረፈ። እቶም ሰብ ጥሪት እውን በብሓደ ጥሪቶም ኣስትዮም ነናብ ዝመጽዎ ተመልሱ እሞ በይኑ ተረፈ። ናብ ኣብ ጥቕኡ ዝነበረት ዓባይ ገረብ ብምኻድ ድሕሪ ምጽላል፣ "ኦ ኣላህ፣ ንስኻ ካብ ዝኾነ ይኹን ናባይ ተውርዶ ሰናይ ነገር ደላይን ተጸባይን እየ" ብምባል ናብ ኣላህ ዳዩ ማለት ዱዓ ገበረ። ከምኡ ኢሉ ብዙሕ ከይጸንሐ፣ ካብተን ጥሪት ዘስተየኦ ኣዋልድ ሓንቲ ብኣዝዩ ክብረትን ሕፍረትን ዝመልኦ ኣካይዳ ናብኡ ብምምጻእ፣ "ኣቦና ናይተን ጥሪት ዘስተኻልና ናይ ጻማኻ ክኸፍለካ ስለ ዝደለየ ናብ ገዛ ይጽውዓካ ኣሎ" በሎ። ሙሳ ድማ ብድድ ኢሉ ብምትንሳእ ንኽኸይድ ተበገሰ። እታ ጓል እናመርሐቶ ድማ ክኸይድ ጀመረ። ይኹን ደኣ እምበር፣ ሙሳ እኹል መንእሰይ ብምንባሩ፣ ንሳ ብቕድሚኡ ንሱ ድማ ብድሕሪኣ ኮይኑ ክጓዓዝ እንከሎ፣ ብድሕሪታ ክሪኣ ስለ ዘይፈተወ፣ ነታ ጓል ብድሕሪኡ ክትከውን፣ ኣንፈት ጉዕዞኦም ድማ ብድሕሪኡ ኮይና፣ ንየማነ ድዩ ንጸጋም እምኒ እናደርበየት ክሳብ ገዛ ዝበጽሑ ኣንፈት ክትሕብሮ ኣዘዛ። በዚ ኣገባብ ድማ ገዝኣ በጽሐ። ፈሰርቲ ማለት ፈላጣት ናይ ቁርኣን ተመራመርቲ ናይ ቁርኣንን ንኣቦ ዘን ኣዋልድ ብዝምልከት ብዙሕ ክውንነት እዮም ዝጠቁሙ። መብዛሕትኦም እዚ ኣቦ እዚ ድሕሪ ህዝቡ ነዊሕ ዓመታት ዝጸንሐ ነቢላሂ ሽዑብ እዩ ክብሉ እንከለዉ፣ ገለ ድማ ወዲ ሓዉ ንነቢላሂ ሽዑብ እዩ ይብሉ። ገለ እውን ወዲ ሓዉ እዩ ዝብሉ ኣለዉ። በዚ ኮይኑ በቲ እዚ ሰብኣይ እዚ ንጹህ ባርያ ኣላህ ብምንባሩ ምፍላጥ ጥራይ ኣኻሊ እዩ። ሙሳ ናብቲ ገዛ ምስ ኣተወ፣ ኣብኡ ካበይ ከም ዝመጸን ናበይ ይኸይድ ከም ዘሎን ሓተቶ። ሙሳ ድማ ኩሉ ዘሕለፎ ታሪኹ ዘበለ ብግልጺ ነገሮ። እቲ ሰብኣይ ድማ ካብ ዛንትኡ ንሙሳ ዝኾነ መእተዊ ከም ዘይብሉ ስለ ዝተረድኦ፣ "ኣይትፍራሕ፣ ካብቶም በደልቲ ህዝቢ ድሒንካ ኣለኻ" በሎ። ቀጺሉ እውን፣ "እዛ ዓዲ መሬት ግብጺ ክሳብ ዘይኮነ ከይመጹኻ ኣይትፍራሕ" ብምባል ኣረጋግኦ። ሓንቲ ካብተን ኣዋልዱ ድማ ነቦኣ፣ "ኦ ኣቦይ፣ ነዚ ወዲ ንስራሕ ኣብዚ ገዛ ንቑጸሮ፣ እንተቖጺርካዮ ኣዝዩ ሓያልን እሙንን እዩ" በለቶ። ኣቦ ድማ ብዘረባ ጓሉ ብምግራም፣ "ሓያልን እሙንን ምዃኑ ደኣ ብኸመይ ፈለጥክዮ?" በላ። ንሳ ድማ፣ "ብዙሓት ኣወዳት ከልዕልዎ ዘይክእሉ ዓቢ እምኒ በይኑ ከልዕሎ ርኢናዮ ኢና" ኢላ መለሰትሉ። ኣቦ ድማ ቀጺሉ፣ "እቲ እሙን እዩ ዝበልክዮኸ?" ብምባል ሓተታ። ንሳ ድማ፣ "መታን ብድሕረይ እናኸደ ኣንስታውነተይ ከይፈታትኖ ብድሕሪኡ ክኸውን፣ መንገዲ ገዛና ድማ ብዳብራ እምኒ ክሕብሮን እዩ ኣዚዝኒ" ብምባል መለሰትሉ። እዚ ዝሰምዐ ኣቦ ብምግላጽ፣ ደቁ ንሙሳ ስለ ዝፈተዎ፣ ኣቦአን፣ "ኦ ሙሴ፣ ፍቓድካ እንድሕር ኮይኑ እሞ፣ ገዝሚ ዝሕሰብ ን8 ዓመታት ጥራይታይ ምጉሳይ ምኸኣልካ እሞ፣ ኣነ ድማ ሓንቲ ካብዘን ኣዋልደይ መመርዓኹኻ። ድላይካ እንተኾይኑ 10 ዓመት እንተመላእኻ እውን ፍታውካ ይኹን" በሎ። ሙሳ ድማ በቲ ሓሳብ እቲ ተሰማምዐ። ከምዚ ኢሉ ድማ ሙሳ ን10 ዓመታት ብፍጹም ተኣማንነትን ምስ ኣገልገለ፣ ሙሳ ነዚ ሰብኣይ እዚ ቃሉ ክፍጽመሉ እሞ፣ ካብቲ መደይን እትበሃል ዓዲ ናብ ካልእ ቦታ ክኸይድ ከም ዝደሊ ነገሮ። ሰብኣይ ድማ ልክዕ ከም ቃሉ ሓንቲ ካብ ኣዋልድ ደቁ ንሙሳ ኣመሪዑን ካልእ ካብ ጥሪቱ ከም ህያብ ለጊሱን ኣፋነዎ። ሙሳ ሰበይቱን ዝተለገሰሉን ጥሪት ሒዙ ካብ መደይን ክወጽእ ተበገሰ። ኣብ ጉዕዝኡ ሲና ኣብ ዝበሃል ቦታ ዝርከብ እምባ ጡር ምስ በጽሐ፣ መሬት ስለ ዝጸልመቶ፣ ብርቱዕ በርቂ ዝተሓወሶ ዝናብ ስለ ዝወረዶን ኣንፈት መንገዱ ጠፍኦ። መሬት ምስ ጸልመቶ፣ ዝናብ ዘስዓቦ ብርቱዕ ቁርን ክሳብ ካበይ መጺኦም ናበይ ይኸዱ ከም ዘለዉ ፍጹም ምርዳእ ኣብይዎም፣ ናብዝን ናብትን እናበሉ፣ ሙሳ ኣብቲ ጎቦ ዝነድድ ብርሃን ስለ ዝረኣየ፣ ንሰበይቱ፣ "ኣብቲ ማዕዶ ጎቦ ሓዊ ይርኢ ኣለኹ፣ እንመቐሉ ሓዊ ከምጽእ፣ ኣብኡ እውን መንገዲ ዝሕብረና ኣይስእን እሞ፣ ክሳብ ዝምለስ ኣብዚ ጽንሒ" ብምባል፣ በትሩ እናተመርኮሰ ናብቲ ሓዊ ዝረኣየሉ እምባ ክኸይድ ጀመረ። በቲ ጸላም ነቲ እምባ ደይቡ እንተፈተሾ ግን፣ እቲ ሓዊ ክረኣየሉ ዝጸንሐ ቦታ ልምዕቲ ገረብ ኮይና ጸንሖ። እቲ ሓዊ ሃልሃልታኡ ክብርትዕ፣ እታ ገረብ ድማ ኣብ ክንዲ ትቃጸላ፣ እቲ ቀጠልያ ዝሕብሩ ዝያዳ እናወሰኸ ክትምልዖ ክትጽብቕ ረኣያ። ሱብሓናላህ! ነገሩ ገሪምዎ እናፈተሸ ጥዋ ዝበሃል ስንጭሮ በጽሐ። እቲ ሓውን እቲ ገረብን የማኑ ገይሩ ድማ ኣብቲ ሩባ ደው በለ። "ኦ ሙሳ!" ዝብል ድምጺ ሰምዐ። ሙሳ ሰንቢዱ ናብቲ ድምጺ ዝሰምዐሉ ኣንፈት ምስ ዘረ፣ "ኣነ ኣላህ እየ፣ ጫማኻ ኣውጽእ፣ ኣብ ዝተቐደሰ ስንጭሮ ጥዋ ኢኻ ዘለኻ፣ ኣነ ንዓኻ መረጽኩ፣ ዝበሃለካ ስማዕ፣ ኣነ ኣላህ እየ፣ ብዘይካይ ንኻልእ ንኸይትግዛእ፣ ሰላት ድማ ንዓይ ንምዝካር ፈጽም፣ ብርግጽ እታ መዓልቲ መጻኢት እያ። እታ ነፍሲ ብዝሰርሐቶ እትሕሰበሉ መዓልቲ ብርግጽ መጻኢት እያ። ሱረቱል ጣሃ ካብ 13 ክሳብ 18 ተባህለ። ሙሳ እዚ ትእዛዝ እዚ ካብ ኣላህ ክሰምዖን ክቕበሎን እንከሎ፣ ብስንባደ ዝኣክል ስቕታ ስዒርዎ ጥርቅም በለ። ኣላህ ብምቕጻል፣ ሙሳ፣ እዛ ኣብ የማናይ ኢድካ ዘላ እንታይ እያ? በሎ። ሙሳ ድማ፣ እዚኣ ነፍሰይ ዝምርኮሰላን ብኡ ኣቢለ ድማ ንኣጣለይ ቆጽሊ ዘርግፈላን ካልእ ጥቕሚ ዝጥቀመላን በትረይ እያ ብምባል መለሰሉ። ኣላህ ድማ፣ ኦ ሙሳ፣ በትርኻ ደርብያ ኢሉ ኣዘዞ። ሙሳ ድማ ሕራይ ብምባል ደርበያ እሞ፣ እትጎዪ ተመን ተቐየረት። እዚ ዝረኣየ ሙሳ ብስንባደ እግረይ ኣውጽእኒ ኢሉ ክጎዪ ክብል፣ ኣላህ፣ ኦ ሙሳ፣ ኣይትፍራሕ፣ ነዛ ተመን ሓዛ እሞ ናብቲ ዝነበረቶ በትሪ ክትምለስ እያ ኢሉ በሎ። ሙሳ ብፍርሒ እናንፈጥፈጠ ነታ ተመን ክሕዛ ኣእዳዉ ምስ ሰደደ፣ ናብ ዝነበረቶ ናብ በትሪ ተቐየረት። ቀጺሉ ድማ ንኣላህ ንሙሳ፣ ኢድካ ኣብ ቱሽቱሽካ ኣእትዎ በሎ። ሙሳ ድማ ሕራይ ኢሉ ኢዱ ኣብ ቱሽቱሹ ኣእተዎ እሞ፣ ኢዱ ብርሃን ብብርሃን ኮይና ኣብለጭለጨት። ሙሳ ንኢዱ በዛ ዓይነት መልክዕ ምስ ረኣያ፣ ከቢድ ሕማም መሲልዎ ተጨነቐ። ኣላህ ድማ፣ ኦ ሙሳ፣ ኣይትፍራሕ፣ እዚ ናተይ ተኣምራት እዩ። ቀጺሉ ድማ፣ ኦ ሙሳ፣ ንግብጺ ተመለስ፣ ፈርዖን ደረት ሓሊፉ ኣሎ በሎ። ሙሳ ድማ፣ ኦ ጎይታይ፣ ልበይ ኣስፍሐለይ፣ ነገራተይ ኣቕልለለይ፣ ኣብ ልሳነይ ዘላ ምኹርታዕ ፍትሐለይ፣ ካብ ቤተሰበይ ድማ ሓጋዚ ግበረለይ፣ ብሃሩን ብኣሮን ሓወይ ሓያለይ ኣበርትዐለይ፣ ኣብ ጎነይ ሽርካይ ግበሮ፣ ብብዝሒ ክነንጽሀካን ክነመስግነካን መታን፣ ንስኻ ኣብ ኩሉ ነገር ፈላጢ ኢኻ በለ። ኣላህ ድማ ንድሌቱ ሙሳ ክፍጽመሉ ቃል ኣተወሉ። በዚ ድማ ሙሳ ናብ ሰበይቱ ተመሊሱ ናብ ግብጺ ጉዕዝኡ ቀጸለ። ታሪኽ ህይወት ነቢላሂ ሙሳ። ታሪኽ ህይወት ነቢ ሙሳ። ጸሓፊት ስዒዳ ማሕሙድ ሃሩን ጓል ሃሩን።